الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رحبح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبه كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلى دلونات دلونتنا دلونات دلونتنا دلونات دلونت دلونات ذهبنا هلاونات دلونتنا دلونات دلونت دلونات دلونت دلونات ذهبنا هلاونات ንምንታይና ግድን ንፕረዚደንት ኢሳያስ አፈወርቂ ክንሰምዖ ዘለና ሚሸል ኮለን ኤርትራ መን እያ ኣበያ ትርከብ እታ ብውልቀ መላኽ ትምራሕ ሃገር ድያ ወዘተ ዝብሉ ሕቶታት መስኮት ቴሌቪዥን ኣብ ዝኸፍተሉ ወትሩ ጎፍ ዝብሉኒ ግድላት እዮም እተ ነዚ መናፍሕ ዝደጋግማ ናይ ሃገራት ምዕራብን ፈረንሳን መደበራት ቴሌቪዥን እየን ግን ክንኣምነን ኣለና ድዩ ንሓደ መራሕ ሃገር ከም ጫካን ኣራዊት ገይረን ከቕርብኦ እንከልዋ ካብ ፈለምኡ ስለምንታይ ከምኡ ይገብራ ምባል ደይኮናን ክንሓትት ዝግባእ ብዓንደ ርእሱ ኣብ ሓደ ጉዳይ ዘለና ኣፍልጦ ብምድራት ኣብ ማዓሞቕ ልንቁረና ፍርሕን ጽልእን ክነሳፍሕ ዝሰርሕ ዘሎ ኣካል መን እዩ እንታይ ሓይሊ እዩ ከመይ ዝኣመሰሉ ሓቅታት ኢኸ ክሸፋፍን ዝፍትን ዘሎ መግዛእታዊ ታሪኽ ምስ ረባሕታት ሓያላን ዓለምና ተኣሳሲሩ ክትንተን እንከሎ መብዛሕትኡ እዋን ብምስጢር ዝተጎብኦ እዩ ኣብ 1991 ናጽነቱ ዝተጓናጸፈ ህዝቢ ኤርትራ ኣንጻር ብሓያላን ዓለምና ዝድገፍ መግዛእታዊ ሓይሊ እዩ ተቓሊሱ ኣንጻር ናይቲ እዋን ኣርሞሽሽ ሓይሊ ኸዓ ዳርጋ ጥራይ ኢሉ ቃልሲ ፈሊሙ ኣብ መወዳእታ ኸዓ ተዓዋቲ ኮይኑ ወፂኡ ቃልሲ ህዝቢ ኤርትራ እቲ ዝነውሐ ብረታዊ ቃልስን ናጽነት ኣብ ኣህጉር ኣፍሪቃ እዩ ን30 ዓመታት ኤርትራ ነፃ ሃገር ምስ ኮነት ብቐጥታ ኣብ መሓዮር ዓለማዊ ባንክ ክትእሰሩ ተደልዩ ካብ ጽባሕ ናጽነታት ሒዙ ኸዓ ጸቕጥን ምፍርራሕን ክዘንባ ጀሚሩ ቁጠባዊ ፕሮግራማትኩም ባዕላትና ክንሕንጸልኩም ኢና ተዘየለ ዝኣተንኡ ምፍርራሕ ማለት እዩ ኤርትራ ኣንጻር ምትእታው ዓርሞሽሽ ካምፓኒታት ማልቲናሽናልስ ሃገራት ምዕራብ እምቢታ ኣብ ዘስምዕትሉ ግዳይ ሓያል ጸቕጥን መጉዕባዕን ኮይና እያ ህዝቢ ኤርትራ ኸዓ ኣብ ዓንኬል ከቢድ ተጻዋታት ክነብር ተገይሩ ዝርዝር ናይዞም ተጻዋታት ኣዝዩ ብዙሕ ኮይኑ ብኸፊሉ ንምግላጽ እቲ ቀዳማይ ቁጠባዊ ኩናት እዩ ቁጠባ ካብ ቀንዲ መሳርሒታት እገዳ ክኸውን ተመሪጹ ምዕራባውያን ሃገራት ኣብ ልዕሊ ኤርትራ ከቢድ እገዳን ቢረን መስርሕ ምህናጽ ሓያል ቁጠባ ኣብ ኤርትራ ዝተጨወየሉ እንኮነት ብኸዓ እዚ ምኽንያት እዩ ፖለቲካዊ ኩናት ናይ ሓድሽ መግዛእቲ ዋናታት ዝኾኑ ሓይልታት ኤርትራ ኣብ መዳይ ፖለቲካ ክትንጸልን ሕማቕ ሕላገት ክህልዋን ሓያል ጻዕርታት ኣካይዶም እዮም ኣብ ኤርትራ ስርዓት ናይ ምቕያር መደባት ከኣ ሓደ ካብ ዋና መደባቶም ኮይኑ ጸኒሑን ኣሎን ወተሃደራዊ ኩናት ሃገራት ምዕራብ ኣብ ልዕሊ ኤርትራ ስውር ወተሃደራዊ ሸርሕታት ጸኒሕወን እዩ ሕቡራት መንግስታት ኣሜሪካ ካብ 1998 ክሳብ 2000 ኣብ ልዕሊ ኤርትራ ሓድሽ ኩናት ክካየድ ንስርዓት መለስ ዜናዊ ብምዕጣቕ ምትብባዕ ጉሉጽ ኣብነት ክኾነና ዝኽእል እዩ
ስደት ከም ቀንዲ መሳርሒ ናይ ተጻብኦ ትካላት ጸጥታ ሃገራት ምዕራብ ብቐንዱ ኸዓ CIA ማሕበራዊ መርበባት ብምፍጣርን ብምውዳብን ኤርትራውያን መንእሰያት ካብ ሃገር ተጓሕጊሖም ክወጹን ግዳያት ጉጅለታት ማፍያ ናይ ስግደደብ ክኾኑን ገይሩ እዩ። ኣብ መወዳእታ ናይ መራኸቢ ብዙሃን ሜላዊ ኩናት ረባሕታት ምዕራባውያንን ንግዳውያን ካምፓኒታትን ኣብ ግምት ዘእተወ ኩሉ ዓይነት ጽውያታትን ናይ ሓሶት ዜናታትን ኣንጻር ኤርትራን መንግስታን ከሽኑን ከም ማዕበል ከም ዝለዓል ገይሩን እዩ። ኤርትራ ከም ሃገር ንኩሉ ዓይነታት ተጻዋውታት ዝመከተት ሃገር እያ። ሕቡራት መንግስታት ኣሜሪካን ኤውሮጳን ኣንጻር ኤርትራን ህዝባን ስለምንታይ ክንዲ እዚ ጎነፃውያን ኮይነን? ብኸመያ እዛ ንእሽቶ ሃገር ብዙሕ ዝገጻቱ ብድሆታት ምዕባለ ማለት ከም ድርቂ ብመግቢ ርእስኻ ምኽኣልን ክሊማዊ ለውጥን እትገጥሞም ዘላ? ብኸመይ መንገዲ ያኸ ንኣገልግሎት ጥዕና፣ ትምህርቲ፣ መዓርነት፣ ሓድነት ኣብ መንጎ ህዝባን ሃይማኖታትን ቀዳምነት እትሰርዖም? ኣሜሪካ ንሃገራት እዚ ዞባ ክትመቓቕለልን ከተዳኻመንን ኣብ እትፍትነሉ እማመ ሰላምን ሓድነትን ፕሬዚደንት ኢሳያስ ኣፈወርቂ ንህዝብታት ሶማል፣ ሱዳን፣ ኢትዮጵያ፣ ጅቡቲ፣ ግብፅን ኬንያን እንታይ ትሕዝቶ ዘካተተ እዩ? ኣህጉር ኣፍሪቃ ምዕሩጉን ብልጽጉን መጻኢ ንደቃ ንምሽላም ካብዚ እንታይ ምህሮ ክትቀስም ይግባእ? ነዝን ካልእን ዝምልከት ኣርእስታት ንምድህሳሴ ኣብ 2023 ምስ ፕሬዚደንት ኢሳያስ ኣፈወርቂ ዝተራኸብኩ ርግጸኛ ኮይነ ክዛረበሉ ዝደሊ ጉዳይ እንተሃልዩ እምበኣር ነዚ መራሒ ግድን ክንሰምዖ ከም ዘለና እዩ። ድሕሪኡ ኤርትራ እታ ንኻልኦት ከይትልክም ካብ ሰኪዕት ክትእለ ዘለዋ ዝተባላሸወት ቱፋሕ ድያ ዋላስ ብኣንጻሩ ቀንዲ ድርኺት ንናፃ ኣፍሪቃን ኣብ ዝሓሸት ዓለምን እያ? ንስኻ ንስኺ ባዕልኻ ፍረድ። ምዕራፍ 1 ኤርትራን መግዛእትን ሃገርካ ብጥልያንን እንግሊዝን ተገዚኣያ ናጽነትኩም ክትጓናጸፍሉ ኣብ ዝግባእኩም ግዜ ኣብቲ ግዜ ጸሓፊ ሕቡራት መንግስታት ኣሜሪካ ዝነበረ ጆን ፎስተር ዳላስ ብዓይኒ ፍትሒ እወ ርእይቶ ህዝቢ ኤርትራ ኣብ ግምት ከኣቱ ዝግባእ እዩ ምእንቲ ረብሓታት ኣሜሪካ ኣብ ቀይሕ ባሕሪ ኤርትራ ምስታ መሓዛና ዝኾነት ኢትዮጵያ ክትቁረን ኣገዳሲ እዩ ክብል ታሪኻዊ መርገጺ ሃገሩ አንጸባሪቑ ኤርትራ ኸኣ ብኸምዚ ኣገባብ ናብ ሓድሽ መግዛእቲ ኣተወት ናይዚ ዓይነት መግዛእቲ ጽልዋታት ኣብ ኤርትራ እንታይ ነይሩ? ንዚ መግዛእታዊ ሕቶ ብምትእሳር ካብ ኩንነት ዝረሓቐ ጌጋታት ወይ ናይ ሓሶት ሓበሬታት ክዝርጋሕ ጸኒሕ እዩ። ብክፍለ ዓለም ደረጃ ብኸመየን ሃገራት ቆይመን ደባት ናይዘን ሃገራት ኣብ ዝተሓጠጸሉ ርእይቶ ይኹን ተሳታፍነት ናይኮም ይኹን ማሕበረሰብ ኣይነበረን። እዞም ሕጂ ዘለዉ ደባት ካብ መግዛእቲ ዝተወርሱ ናይ 19-20 ክፍለ ዘመን ደባት እዮም። ናይ ቅድሚ 200 ዓመታት ማለት እዩ። ሓደ ኣብ ኣእምሮና ክነቐምጦ ዘለና ሓቂ ቀዳማይን ካልኣይ ኩናት ዓለም ንንቕሓት ብሓፈሻ ብቐንዲ ድማ ናይ ናጽነት ባህግታት ህዝብታት ጸሊዎ እዩ። ኣብታ ኣብ ትሕቲ መግዛእቲ ዝነበረት ኣፍሪቃ ኸኣ ብዙሕ ናይ ኣኽራርነት ዘመታታት ነይሩ እዩ። ንኣብነት ህልቂት ኣብ ኣንጎላ ብቤልጅማውያን ኣብ ኮንጎ ዝተግበረ ዘስካሕካሕ መቕዘፍቲ ከም ኣብነት ክነምጽኦ ንኽእል። ኣብ መዋእል መግዛእቲ ናይ ኣህጉር ኣፍሪቃ ሚልዮናት ሰባት ሃሊቖም እዮም። እዚ ግን ጠቕሊሉ ኣብ ምንጻፍ ከም ዝጥቕለል እዩ ተገይሩ ክዝረበሉ ይተደልየን። ብዛዕባ ናይ ኤርትራ ጉዳይ እስከ ብቐጥታ ንዛረብ። ኣብ ናይ 60 ዓመታት ኢጣልያዊ መግዛእቲ ኣብ ኤርትራ 140,000 ዝኣኽሉ ኤርትራውያን ዜጋታት ዓስከራ ጥልያን ንምዃን ብሓይሊ ተኸቲቦም እዮም። ኣብ ብዙሕ ናይ ጣልያን ወተሃደራዊ ግጥማት ኣብ ኣፍሪቃ ምእንቲ ጥልያን ክብሉ ተዋጊኦም እዮም። እዚ ኸኣ ካብ ቀንዲ ሕመረት መግዛእታዊ ታሪኽና እዩ። ድሕሪ ምዝዛም ካልኣይ ኩናት ዓለም እታ ቅድሚ ዝኾነት ሃገር ካብ ሰሜን ኣፍሪቃ ኣብ መግዛእቲ ዝተጸምደት ኤርትራ ቅጽበታዊ ናጽነት ክትጓናጠፍ ዝግባእ ሃገር እያ ነይራ። ንምንታይ ግን ኤርትራ ኣብ 1941 ናጽነት ዘይረኸበት? ጆን ፎስተር ዳላስ እዛ ሃገር ንስትራቴጂካዊ ረብሓታት ኣሜሪካ ኣብዚ ዞባ ስለ ዘይትውክል ብምባል ኣጀንዳ ኣሜሪካ ኣነጺሩ። ኣሜሪካ ኣጀንዳኣ ዘሳሲ ወኪል ኣብ ምንዳያ ነይራ። ህዝቢ ኤርትራ ግን ነዚ ብመትከል ተቃይምዎ እምቢ ኢሉ። ብድሕሪኡ ብዛዕባ ዓባይ ብሪጣንያ ክንዛረብ ንኽእል። ምስ ምምጻእ ዓባይ ብሪጣንያ ናብ ኤርትራ ኩሉ ነገር ናብ ድሕሪት ተመሊሱ። ተተኺሉ ዝነበረ ኢንዳስትሪታት ወሲዶሞ። ኣብዚ ሃገር ዝነበረ ክረአ ዝኽእል ዘበለ ትሕተ ቅርጽታት ኩሉ ካብ ስራሕ ወፃኢ ተገይሩ። ወደባት፣ መንገዲ ባቡር፣
ጽርግያታትን ካልእን ማለት እዩ ያይ በወገኖምሲ ንኣምሰሉነት ይነሩ ካብቲ ኩሉ ዝገበረው ገበናት እቲ ዝኸፍአ ክበሃል ዝቃል ኣብኮም ደረጃ ወሪዶም ሃይማኖታዊ ህኮታት ምንብድባዶም እዩ ካብ 1941 ክሳብ 1942 ንፌደሬሽን ኤርትራ ምስ ኢትዮጵያ ዝድግፍ ፕሮፓጋንዳ ክነዝሑ ኣብ ዝጀመሩሉ ህዝቢ ተዓዚቦም እዩ መግዛእታዊ ሓይሊ ንመጻእ ህዝብና ክውስንን ፌደሬሽን ከስገድድን ጉቡ ኣይነበረን እቲ ሓሳብ ተነጺጉ ህዝብና ኣብ 1961 ብረታዊ ቃልሲ ኣበጊሱ ስለምንታይ ህዝቢ ኤርትራ ብረታዊ ቃልሲ ፈሊሙ ቃልሲ ህዝቢ ኤርትራ ኣብ 1940 ይፈሊሙ ኣብ 1961 ድማ ብሓያል መልክዕ ተበራቢሩ መልሰ ግብሪ ናይ ምጭፍላቕን መሰል ናጽነት ኤርትራውያንን ምንጻግን ዘምጽኦ እዩ እቲ ዝነውሐ ናይ 30 ዓመታት ብረታዊ ቃልሲ ኣንጻር መግዛእቲ ዘሰዓበ ኩናት እዚ መስርሕ ነበረ ኣብቲ እዋን ሓያል ዝነበረት ኣሜሪካ ኣብዚ ጉዳይ ዝነበራ ግብረ መልሲ ምድህሳሱ ኣገዳሲ እዩ ኣብ ኤርትራ ጥራይ ዘይኮነት ኣብ ኩሉ ከባቢታት ዓለም ማለት እዩ ስለምንታይ ኣሜሪካ ዓባይ ትኹን ንእሽቶ ብዘይገድስ ንጽሕፍቶ ናይ ሓንቲ ሃገር ትውስን ስለምንታይ ዳላስ እዚ ሃገር ናይ ጽነት ኣይግባኣን እዩ ዝበለ ካብ ዝመጻእካ ሃገር ምጻእ ሃገር ኩን ዜጋ ንረባሕታት ኣሜሪካ ዘይትሰርሕ እንተደኣ ኮይንካ ክትነብር ኣይፍቀደካን ማለት ድዩ እዚ ብሓቂ ናይ ሕሙማት ኩነታ ኣእምሮ እዩ እዚ ኣሜሪካ ሓያል ሃገር ስለ ዝኾነ ጥራሕ ዘይኮነስ ብግንዱ ጽሑፍቲ ሃገራት ምውሳን ብዝኾነ ዓይነት መዐቀኒ ዘይቁንዕን ምንጭ ኩሉ ዓይነታት ጸገማት እዩ እዚ ዘይጥዑይ ክበሃል ዝከኣል ባህጊ ናይ ምቁፅጻር ምልኪ ዕብለላን ስርቅን ባህሊ ኣሜሪካ እዩ ዳላስ ዝተባሃለ ሰብ ካበይ ዝመጸ እዩ ንሱን ሓውን ንዲፓርትመንት ኦፍ ስቴት ሲአይኤን ዝሰርሑ ኮይኖም ጽሑፍተ ብዙሓት ካልኦት ህዝብታት ይውስኑ ነይሮም ንሕና ድማ ኣይፋል ብምባል መሊስና ካብዚ ንድሓሪና እምበር ቃልስና ሓርነት ዝፈለምና ነቲ ዳይናሚካዊ ኣመቓን ዓለማውን ዘባውን ምትእታው ሰሪዕና ተገንዚብናዮ ነቲ ናይ ምትእታው ሕልምታት ኢትዮጵያ ምስ ተጸንበረቶ ኸዓ ካልእ ርእሱ ዝኸኣለ ዛንታ ተፈጢሩ ኢትዮጵያ ኣብቲ ሽዑ እዋን ኢትዮጵያ ከይተባሃለትን ከላ ኣብ 1936 ጥልያን ምስ ወረረታ ሃፀይ ሃይለ ስላሴ ካብቲ ሃገር ሃዲሙ ናብ ስደት ኣምሪሑ ንሽዱሽ ዓመታት ዝኣክል ህዝቢ ክቃለስ እንከሎ ንሱ በኺሩ እዩ ነይሩ ኣይነበረን ኣብ ምዝዛም ካልኣይ ኩናት ዓለም ዓሰርተታት ኣሽሓት ኤርትራውያን ኣብ ትሕቲ ሰራዊት ኢትዮጵያ ክጽንበሩ ተገይሩ እዩ እዚ ኣካል መዋእል ሓድጊ መግዛእቲ ክኸውን ይኽእል እዩ ቃልሲ ሓርነትን ናጽነትን ግን ነዊሕ እዋን ይወሲዱ ኣብ ግዜና ስለምንታይ ሕቡራት መንግስታት ኣሜሪካ ጌጋታት ትደጋግም ዘላ ዝሑል ኩናት ኣብቅዕ እዩ እንኳ ቆጥራዊ ስርዓት ዝበሃል ሓሳብ ኣምጺኦም ኩለን ሃገራት ዓለም ክቆጻጸሩ ፈቲኖም ደጊመ ክነግረካ እዚ ሕሙም ዝምባለ እዩ ካብ እዋን መግዛእቲ ዝጀመረ ማለት እዩ ድሕሪ ምብቃዕ ዝሑል ኩናት ድማ ተመሳሳሊ ኣጀንዳ ብምብጋስ ዓለም ንምቁፅጻር ክሰርሑ ጸኒሖም ኣለዉ እዚ ዓይነት ኣጀንዳን ጽልዋን ሰባት ከም ፍጡራት ወጊድ ዝብልን ህላውነቶምን ዝኽሕድ እዩ ንኣና ኸዓ ዝተፈለየ ጸገም ኣያጋጠመናን ምናልባት እውን እቲ ቅዲ ተቐይሩ ይኸውን እዩ ግን እቲ ሓቐና ሓደ እዩ ኣብ ኤውሮጳ ኤስያ ኣፍሪቃን ማእከላይ ምብራቕን ዘጋጥም ዘሎ ብድሆታት ተመሳሳሊ እዩ ብዛዕባ ሓድሽ ስርዓተ ዓለም ዝበሃል ብዙሕ ዘረባታት ኣሎ ስለምንታይ ንሕና ንዛረበሉ ኣለና ምህርኡ ንልዕሊ 100 ዓመታት ፈሊጥና ኢና ግን ከዓ ኣብቲ ቁኑዕ መገዲ ዲና ዘለና ናብቲ ሰብኣውነት ዝኽበረሉን ኩሉ ሰብ ኢዱ ዝሕውሰሉን ሓድሽ ዓለማዊ ስርዓት ገጥና ዲና ንኸይድ ዘለና ኣድላይ ንሓባር መንገድን መቓንን ኣለና ዶ ኣብዚ ሕጂ ህሞት እዚኦም እዮም እቶም ኣገደስቲ ሕቶታት ንህይወት ሰባት ዝዕኑ ዘሎ መጻኢና ክውስን ዝፍትን ኣብ ጉዳይና ምትእታው ክገብር ዝፍትን ጥዕና ዘይብሉ ዑደት ናይ ኣረኣያ ክንሰብሮ ይግባእ ታሪኻዊ ትምህርትን ተመክሮታቱን ኣብ ኢድና ኣሎ ጌጋታት ታሪኽ ክድገም ኣይግባእን ኣረኣያ ናይ ኩሎም መራሕቲ ኣሜሪካ ኣጠማምታ ዕብለላ ምቁፅጻርን ዘይሰብኣዊ ኣተሓሕዛ ዝዓብለሎ እዩ እዚ ብፍጹም ተቐባልነት የብሉን ኣብ ኤርትራ ጥራይ ዘይኮነ ኣብ መላእ ዓለም እዚ ዓይነት ኣረኣያ ክእለ እንተዘይክኢሉ ንመስርሕ ምህናፅ ሃገር ዓንቃጽ እዩ ንሱ ኸዓ እዩ ሓደ ካብ ብድሆታት ኣፍሪቃ ናጽነት ንምርካብ ነዊሕ ቃልሲ እዩ ሓቲቱ ምክፍፋል ኣወጊድኩም ንኽትዕወቱ ኣብዚ መዳይ መግዛእታውያን ሓይልታት ይኸስኹም እዮም እንታይ እዩ ሓቲቱ ኣብ መስርዕና ዝኾነ ክፋፋል ስትራቴጂ ክስለፍ ኣይፈቐድናን ምክፍፋል ቀንዲ ምንጪ ጸጥታዊ ጸገም እዩ
ዝተለምናዮ ክንዕወተሉ ዋላውን ንህላውና ፀገም ምዃኑ ክንቅበል ነርና ውልቀ ብቕዓትን መረዳእታታትን ኣብ ረብሓና ክነውዕሎ ኣገዳሲ ነይሩ ናጽነት ኤርትራ ብኸመይ ጋህዲ ኮይኑ ኣብ ዝብል ኣካታዕ ነጥቢ ነብሲ ወከፍ ዜጋ ነናቱ መረዳእታ ክህበሉ ዝኽእል እዩ ብዛዕባ ውሽጣዊ ዳይናሚክ ቃልስን ናጽነት ክንዛረብ እንከለና ብኻልእ ሸነኽ ብዛዕባ ፖለቲካዊ መስርሕና ንዛረብ ዘለና ልክዕ ከምቲ ኣብ 1950 ኣብ ግዜ ምምሕዳር እንግሊዝ ዝሓለፍናዮ ናይ ምምቕቃል ተንኮል እሞ ህዝብና ኣይፋል ንምምቕቃል ዝበለ በተመሳሳሊ ቃልስና ንምዕንቃጽ መሳርዕና ንምቕቃል ንምድኻምን ብዙሕ ተፈቲኑ እዩ ስለዚ ብዘይካ ሓድነት ካልእ ዝኾነ ምርጫ ይነበረናን እዚ ብህዝቢ ጽቡቕ ኣተኩሮ ተዋሂቦ ንኣብነት ኩሉ ዝመቓቐል ሓሳባት ወጊድ ምባል ቀቢላ ዓሌትነትን ካልእን ማለት እዩ ካብ መፈለምታ ቃልስን ናጽነት ይጀሚሩ ህዝቢ ምርጭኡ ንዘይኮነ ኣይከውንን ምባል ተማሂሩ ክኢልዎ ድማ ዝኾነ ዓይነት ምስምስ ይኹን ብሄር ቀቢላ ወላ ዓሌት ምስሳይ መስርዕና በታቲኑ ጉዕዞ ናጽነትና ክዓናቐፍ ምዃኑ ርዱእ እዩ ነይሩ ዕላማና ሓንቲ እያ ነይራ ሕቡራትን ሓደ ብምዃንን ዕላማኻ ምውቃዕ እታ ፍልስፍና ሓንቲ እያ እቲ ሓሳብ ናብ ግብሪ ንምልዋጥ ቁጥርና ብዕጥፊ ከም ዝራባሕ ምግባር ተጊህና እዚ ከም ቅቡል ብምውሳድ ብሉጽነት ብቕዓት ተኣማንነት ተወፋይነት ውልቀ ሰባት ነቲ ቓልሲ ንቕድሚት ኣብ ምድፋእ ኣገዳሲ ምንባሩ ምዝኽኻር ጉቡእ እዩ ኩሉ መሳርዕ ኣብ ሓደ ገጥሚ ዘይህሉ ፀገም ተፈጢሩሎ ማለት እዩ ነዚ ንምስራዕ ከዓ ቁኑዕ ዓንፈትን ናብ ቁኑዕ ዓንፈት ዝወስድ ውዳበን የገድሰና ነይሩ ሓፋሽ ይንቃሕ ይወደብ ይተዓጠቕ ዝብል ጭርሖና እውን ኩሉ ሰብ ሓደ ዓላማ ክህልዎ ተራኡ ተጻዊት እዩ ህዝብና ምእንቲ ናጽነት ክቃለስ ሓቢርካ ምቅላስ እንታይ ማለት ምዃኑ ክመሃር ነይርዎ እዚ እኹል ኣይነበረን ንውልቀ ሰብ ምእማን ቀሊል እዩ እቲ ዝያዳ ኣገዳሲ ግን ኣብ መሳርዓት ከም ዝውደብ ምግባር እዩ ሓይልኻ ብኸመይ ኢኻ ትውድቦ እዚ ብዛዕባ ውልቃዊ ምርጫኻን ድሌታትካን ኣይኮነን ጸላኢ ብኸመይ እዩ ዝሓስብ ጸላኢ ብኸመይ ኣገባቢ ተወዲቡ ዘሎ ጸላኢ እንታይ ዓይነት ጸጋታት እዩ ዘለዎ ብኸመይ መንገዲ ኢኻ ኣብ መንጎ ቃልስን ናጽነትን ብዙሕ ጸጋታትን ሓገዝን ዘለዎ ጸላኢ ዘሎ ዝንቡዕ ምዕሪት ክትቅይሮ ዘለካ ብሓገዝ ውርፁፅ ስትራቴጂ እዚ ዓይነት ምዕሪት ክኽለስ ነይርዎ እዚ ስትራቴጂካዊ ውጥን ዳይናሚካዊ መስርሕ ዝሓለፈ እዩ ንኽትቅይሮ ድማ ሓደ ዕላማን ሓድነትን ዝሰብኽ ኣገባብ ክትክተል ኣለካ ብኸመይ ኢኻ ኣብ ቅድሚ 400,000 ሰራዊት ዘለዎ ጸላኢ ዓቕምኻ ክትውድቦ ዘለካ ብቐንዱ ድማ ብኸመይ መንገዲ ኢኻ መሳርዕኻ ክትውድብ ዘለካ ኣብዚ ቁጥሪ ኣገዳሲ ይኮነን ብኸመይ መንገዲ ኢኻ ትውደብ እዩ እቲ ቀንዲ ጉዳይ ጸጋታት ኣብ መጨረሻ እዩ ዝመጽእ ጸጋታት ከመይ ትረክብ ድማ ካልእ ጉዳይ እዩ እቲ ቀንዲ ኣተሓሳሳቢ ጉዳይ ከመይ መሳርዕኻ ትውድብ ንቕሓት ህዝቢ ብኸመይ ትዕብዮን ሰብኣዊ ዓቕሚ ተራባሒ ብዝኾነ መንገዲ ብኸመይ ትውድቦ እዩ ካብ 1960 ክሳብ 1970 ዝነበረ መድረኽ ቃልሲ ህዝብና መድረኽ ኩናት ሕድሕድ እዩ ነይሩ ህዝቢ ብቐቢላን ዓሌትን ብሄርን ዝሓስበሉ ዝነበረ በዳህ መድረኽ እዩ ነይርዎ ዋናታቱ ናይ ግዳም ሓይልታት እዮም ነይሮም ነዚኦም ሓይልታት ሽርሕን ተጻብኦን ኢልና ንጽውዖም ኣብ መጨረሻ ድማ ኩናት ሓድሕድ ተሰጊሩ ህዝብና ከዓ ኣብ ሓድነትን ሓባራዊ ራእን ናጽነትን ከምጽእ ተገይሩ ብኸመይ ተሰጊሩ ኢልካ ክትሓትት ዝከኣል እዩ እቲ ቀንዲ ምስጢር ጸጋታትካ ብምርባሕ ነብሲ ወከፍ ዜጋ እጃሙ ከም ዘበርክት ብምግባር እዩ ነይሩ ንሱ ከዓ ውፅኢት ማሕበራውን ባህላውን መበቆል ህዝብና ናይ መኸተ ባህልና እዩ ድሕሪ እዚ ውዳበ ይመጽእ ኣብዚ መዳይ ብዛዕባ ብርጌድ ወይ ክፍለ ሰራዊት ምውዳብ ክዛረብ ኣይኮንኩን እቲ ህዝባዊ ክፋል ማለት እዩ ህዝቢ ኣብዝሃለዉ ይሃሉ ከመይ ዕላማ ናጽነት ብዕዉት መንገዲ ትውድቦ ማለት እዩ ሰባት ጸጋታት ምጉስጓስ ከቢድ ኢሎም እዮም ዝሓስቡ እተን ቀዳሞት ክልተ ነገራት እንተ ኣዋሂድካ ግን ጸጋታት ምጉስጓስ ቀሊል ዕማም እዩ ኣብ ጉዳይ ኣጽዋር ምስ እንመጽእ ኣብ ምዝዛም ብረታዊ ቓልሲ ኣብ መዳይ ታንክታትን ኣሃሉታት ከቢድ ብረትን ንሕና ኢና ዝበለጽና ውድብ ኢና ነርና ናበይ ከይድና ኢና ነዚ ኩሉ ዓርመሽስ ኣጽዋር ዓዲግናዮ ንሕና ኣብ ዝኾነ ቦታ ኸይድና ዝኾነ ዓይነት ኣጽዋር ኣይዓደግናን ዓውደ ውግእ ኣብ ቅድሜኻ ኣሎ ሓድነት እንተለካ ዝፍጸም ሓይሊ እንተሎ ህዝቢ ድማ ኣብ ጎንኻ እንተሎ ኣድላይ ጸገታት ንምርካብ ብፍጹም ጸገም ኣይከውንን ሕቶ ምዕሩይነት ብሉጽነትን ካልእ ረቑሒታትን ኣብ ግምት ዘእቱ ቁጥርታት ዘካተተ ምዕሪት እዩ ጸላኢ እቲ ቀዳማይ ረቑሒ ክኸውን እንከሎ ከመይ ትቕይሮ ከዓ ወሳኒ እዩ
زي عمتها زوسده كبير عمامي نجارات بشنوخم طرح كقيرو خصبه بالكان اقدم كا خطقيرو مالكا نزخ تقبر كا عمخا كبرخ منتي تمكرو مدلا باقداسيو اما ان ناي 30 عمد دما معريتنا حيل تغيريو نسخاون تريل لخا سبات تكنولوجي اصوارن ገንዘብን ስለዝወነኑ حيل زوهللو ዝመስሎም አለው እዚኦም ግን بفصم ጸጋታት አይኮኑን እዚ ማለት እንት ኮይኑሞ አመዳይ መስርሕ ምህናጽ ሃገር ወላ ሓደ ንፈጥር የለናል ማለት እዩ እምነ ኹርናዕ መስርሕ ምህናጽ ሃገር ኣብ ኤርትራ ተመክሮ ብረታው ቃልሲ እዩ ብዘይ ብኡ መስርሕ ሕንጸት ሃገር ኩን ኣይምኾነን ኣብ ዝሓለፈ 40 ዓመታት البز يبلو تمكرو كقسمن واقا كخفلن تخايللو شحن شعات 291 حدن نهنصت هاجر بر زرحوت عامت يخبها لي كاريو هنصت هاجر دما قليل عمام يكونن كبيد مسوعات زحتت عمامي معراف كلتا سودانن مكوججال ابفرقان كبور بريزيدنت ناب كارتا عالم مستأمتكا تعزو بحقي هاجركا كساب كندي استراتيجياويت هاجر مخانا زرغاغصيو ኤርትራ ኣብቲ ናይ ማእከላይ ምብራቕን ህንዳዊ ውቅያኖስን መተሓላለፊ ዝኾነ ኣዝዩ ስትራቴጂካዊ ንግዳውን መስመር ቀይሕ ባሕሪ ተተርኢሳ ትርከብ ሃገር እያ ንምንታይ ክንድዚ ጸገማት የጋጥማ እምበኣር ከገርም ዝግብኦ ሕቶ ዘይምዃኑ ብኣግኡ ትርዳእ ኣብቶም ኣብ ኢትዮጵያ ሶማልን ሱዳንን ዘለዉ ዓበይቲ ጸገማት ኣመልኪትካ እንታይ ርእይቶ ክትብ ትኽእል እዞም ጸገማት ካብ ምንታይ ይብገሱ ቀንዲ መፍትሒታት እትብሎኸ እንታዩ ኣብቶም ጸገማት ብዙሕ ተመሳሰልቲ ነገራት ዕዘበ ናይ ሶማል ጸገማት ኣብ መስርሕ ምህናጽ ሃገር ዘጋጥም ምድሆታት እዩ ኣብ ሶማል ተበጋጊሱ ዝነበረ ናይ ሃገራውነትን ሓርበኝነትን ወኒ ኣብ ዝኾነ ክፋል ኣፍሪቃ ክትረኽቦ ዝከኣል ኣይኮነን ኣብነታዊ መስርሕ ነይሩ እዚ ስምዒት ምስ ናጽነት ሶማል ኣብ 1960 ዝዓኾኸ ሃገራዊ ንቕሓት ኮይኑ ናይ እንግሊዝ ሶማሊላንድ ናይ ጣልያን ሶማሊላንድ بحبار عباي سمال كوقما قند درخي زنبر እዩ ታሪኻዊ ረቃሒታት ልዑል ተራ ተጻዊቶም ክበሃል ዝከኣል እኳ እንተኾነ እታ ኣውራ ድርኺት ባህግን ንቕሓትን ሶማላውያን ንምስራት ሓያል ሶማል ዘንቆሎም እምባሩ ምጥቃስ ኣገዳሲ እዩ ታሪኽ ግና ተርኡ ተጻዊቱ ሕማቕ ኣጋጣሚ ኮይኑ ብድሆታት መሬታዊ ምስፍሕፋሕ ምስ ደረት ኣልቦ ዘባው ጽልዋታት ክቀላቐል ግዜ ይወሰደን እዚ ሓሙሽተ ዝኸዋኽብታ ባንዴራ ዘካተተ ካርታ ሶማል ናይ ምዕራም ብኣቢልካ ኸኣ ናይ ምምላስን ምስፍሕፋሕን መደባት ናይ እንግሊዝ ሶማሊላንድ ናይ ጣልያን ሶማሊላንድ ናይ ፈረንሳ ሶማሊላንድ ገለ ምምሕዳር ኣብ ሰሜናዊ ምብራቕ ኬንያን ዞባ ኦጋዴንን ከም ልኡላዊ መሬት ሶማል ዝጥቀስ እዩ እዚ ናይ ምስፍሕፋሕ ሕልሚ ካብ ዝንቡዕ መረዳእታ ዝተበገሰ እዩ ነይሩ መግዛእታዊ ደባት ከም ዘለዎ ተቐቢልካ ኣብ ወድዓዊ ኩነት ሓደ ቅርጡውን ሓቋፍን ክበሃል ዝከኣል መስርሕ ምህናጽ ሃገር ኣብ ክንዲ ምስላጥ ናብ ጎነፃውን ዘይኩንነታዊ መገድታት ምኻድ ተደልዩ ብሰንኪ እዚ ድማ ሶማል ኣብ እግሪ ተኽላ ኣንጻር ኢትዮጵያ ጅቡቲ ኬንያ ናብ ረፅሚ ክትኣቱ ዝኸኣለት እዚ ረፅሚ ኸኣ ኣብ መስርሕ ምህናጽ ሃገር ሶማል ከቢድ ሓደጋ ወሊዱ ሰለስተን ሃገራት መስርሕ ምህናጽ ሃገረ ሶማል ከም ሓደ ዓብ ስጋኣት ሃገራዊ ድሕነትን ቆፂረን ኣንጻር ሶማል ናብ ሓደ መረዳእታ ክዓስላ ቀሲቡ ኸይኣክል መስርሕ ምህናጽ ሃገር ሶማል ሓንሳብን ንሓዋርን ክቖፀ ተገይሩ ዘይዓርፍ ሸውሃት ምትእስታው ግዳማውያን ሓይልታት ብስም ምርጋእ ሶማል እምበኣር ካብዚ ሕንጻጽ ይጅምር ብዙሓት ሓይልታት ክንጠቅስ ንኽእል እኳ እንተኾንና እታ ብስም ሰላምን ርግኣትን ሶማልያ ኣብ ፖለቲካ ሶማል ልዑል ጽልዋታት ዝነበራን ዘለዋን ሕቡራት መንግስታት ኣሜሪካ ኣብ ቀዳማይ ተርታ ክነቐምጣ ንኽእል ቀንዲ ጠንቂ ምትእታው ኣሜሪካ ኣብ ሶማል ዘቤታዊ ቀውሲ ሃገረ ሶማል እዩ ኣሜሪካ ጽልዋታታ ክትዕብን ቅልውላው ክተመሓድርን ኣንፈታ ናብ ሶማል ክትብር ርሒብ ዕድል ተራሒላ ኣይጸናሕትን ድማ ህላውነታ ኣብ ሶማል ኣረጋገጸት ቀጻልነታ ክትውሕስን ኣብ ጸጋታት ሶማል ክትብሕትን እንተ ደኣ ኮይና ድማ ሶማል ርግእቲ ክትከውን ከም ምርጫ ክመጽእ እትጽበየ ኣይኮነን ሕስብ እምበነብሎ ሃገረ ሶማል 3000 ኪሎ ሜትር ዝዝርጋሕ ሓደ ካብ ዝነውሐን ተነቃፍን ብባህርያዊ ጸጋታት እንተረኣዩ ኸኣ ኣዝዩ ሃብታም ዝኾነ ገማግም ባሕሪ ኣብ ሰሜናዊ ክፋል ኣፍሪቃ እትውንን ሃገር እያ ኣብ ጎኒ ሶማል ተሰሪዐን ድማ ጅቡትን ኤርትራን ኣለዋ ሽዑ ቀይሕ ባሕሪ ወሽመጥ ዓደን ህንዳዊ ውቅያኖስን ኤውሮጳን ኣለዉ እዚ ኣቀማምጣ ዝኾነ መግለፂ ዘድልዮ ኮይኑ ኣይስማዕንን ምኽንያቱ እቲ ኣቀማምጣ ንባዕሉ ይዛረብ ስለ ዘሎ
ሶማላውያን ናጽነት ምስተጓናጸፉ ዝገበርዋ ናይ መጀመርታ ውሳነ ገዛእ ነብሶም ብቀቢላታት ምውዳብ ነበረት። ማሕበራዊ ባህላዊ ፖለቲካዊ ኩነት ድማ ኣብ ቀቢላዊ ምክፍፋልን ምፍላይን ዝተመርኮሰ ክኸውን ዱልዱል ባይታ አንጸፉ። እዚ ዓይነት ብሔራዊ ቀቢላውን ኣሰላልፋታት ዘባዊ መልክዕ እናሓዘ ምስከደ በተን ጎረባብቲ ሶማል ዝኾና ኢትዮጵያ፣ ጅቡቲ፣ ኬንያ ከም ግዙፍ ስጋኣት ሃገራዊ ድሕነትን ርግኣትን ክጥመት ግዜ ወሰደን። ሰለስቲአን ሃገራት ድማ ኣብቲ ኣብ ሶማል ዝኸይ ዝነበረ ምዕባላታት ተጸባእ መርገጽ ሓዛ። እዚ እዋን መስርሕ ምህናጽ ሃገር ኣብ ሶማል ዝጀማምረሉ ዝነበረ እዋን እዩ ነይሩ። ኣብቲ እዋን ኣብ ጽላት ትሕቲ ቅርጺ ሕርሻ ጸዓትን ማሕበራዊ ኣገልግሎትን ሶማል ልዑል ኣበርክቶ እትገብር ዝነበረት ሕብረት ሶቪየት ብወገና እንታይ ተራ ትጻወት ከም ዝነበረት ኣብኡ ኸለኻ ክትግምቶ ዝከኣል እዩ። ነገራት ድሓን ኣንፈት ሒዙ ተበጋጊሱ። መሳፍንቲ ኹናት ክቀላቐሉ ምጀመር እዩ ዝያዳ ኣንፈት ምስሓት ዝመጸ። እዞም መሳፍንቲ ኹናት ከዓ ኣብ ምፍራስ ሃገረ ሶማልን ምድኻም ሓድነትን ልዑል ተራ ተጻወቱ። ብሰበይ ሰብካን ቀቢላኻን ዝተዓብለኸ መስርሕ ምህናጽ ሃገር ሶማል ናብ ዝኾነ ኣንፈት ምዒ ምባል ዓብዩ። ሶማላውያን ተጻቢሞም ብምባር ስኢኖም ምሕደራ ጠፍዩ። እዚ ኸይኣክል ጎረቤት ሃገር ኢትዮጵያ ኣብ ጉዳያ ሶማል ቀጥታዊ ዝኾነ ምትእታው እናኣካየደት ሰላምን ርግኣትን ሶማል ንምድራግ ስርሒ ኢላ ሒዛቶ። ብገንዘብን ንዋትን ተቃዋምቲ እናዕጠቐት ድማ መስርሕ ህንጸት ሃገረ ሶማል ናብ ዝኸፍእ ኣንፈት ንኽመርሕ ልዑል ተራ ተጻዊታ። ነቲ ካብ 1961 ክሳብ 1991 መራሒ መንግስቲ ሶማል ዝነበረ ፕሬዚደንት መሐመድ ሰዒድ ባረ መስርሕ ምህናጽ ሃገርን ምሕደራ ሶማል ከቢድ ብድሆ እዩ ዝነበረ። ሕብረት ሶቪየት ኣብ 1974 ካብ ሶማል ጠቕሊላ ምስ ወፀት እቲ ጸገም ዝያዳ እናባእሰ ኸይዱ። ብድሆታት ሶማል ሽፋኑ ተቐሊዑ። ነዚ ኸረጋግጾ ዝኸኣለ ሓደ ተራ ፍጻመ ክነምጽእ ንኽእል ኢና። ሶቪየታውያን ብዙሓት ስደተኛታት መብዛሕትኦም ካብ ኣጓዴን ዝተፈናቐሉ ሰበኽሳግም ዝርከቦ ማለት እዩ ኣብ መበቆል ሃገሮም ከም እንደገና ንምጥያስ ሓደ ፕሮግራም ኣበጊሶም ነበሩ። ኣብ ክልተ ፕሮግራማት ድማ ክሳብ 500,000 ዝበጽሑ ስደተኛታት ክጥያሱ መደባት ተታሒዙ ነበረ። እቲ መደብ ክልተ ጥማሮ ዝነበሮ ኮይኑ እቶም 420,000 ስደተኛታት ብሕርሻ ክጥያሱ ዝተታሓዘ መደብ ክኸውን ከሎ እቶም 80,000 ድማ ብምግፋፍ ዓሳ ክጥያሱ ዝዓለመ ተበግሶ እዩ ዝነበረ። እምበኣርስከ ሙሉእ ፕሮጀክት ምስ ምውፃእ ሕብረት ሶቪየት ካብ ሶማል ተቋሪጹ ጥራይ ዘይኮነ ኣብ ባይታ ኣሰር ዘይብሉ ኮይኑ ዕጫቶም 500,000 ዝኾኑ ዜጋታት ሶማል እምበኣርከስ እንታይ ኮነ? ብምልኦም ናብ ከተማ መቃዲሾ እዮም ኣምሪሖም። ብህይወት ክቐጽሉ እንተደኣ ኮይኖም ድማ ምርጫኦም ንሱ ጥራይ ነበረ። መቃዲሾ ምስ ኣተው ኣብ መቶም ዝገብር ሓይሊ ነበረን። እንዳ ካፈታት እንዳ ሻሂታት መቃዲሾ ብኣያቶም ዓለቕሪቑ ስራሕ ዝበሃል ኣይነበሮምን። ናብቲ ኣቐዲሞም ዝገደፎ ቅዲ መናባብሮ ክምለሱ ዓቕሚ ይኹን ድሌት ኣይነበሮምን። ስለዚ ካብቲ ናይ ቀደም ቅዲ መናባብሮኦም ማሕዲጎም ናብቲ ሓድሽ ስርዓት መናባብሮ ከይተሰጋገሩን ከይተለማመዱን ኣብ ሓደ ገመድ ይግዘውን ይብሉ ነይሮም። ኣብ ውሽጢ ስርዓት ሰዒድ ባረ ዝነበረ መጠን ዝሓለፈ ብልሽውና ብግዲኡ ነገራት ኣብ ምብልሻው ልዑል ተራ ተጻዊት እዩ። ካብዚ ንወዲ ከምዝን ብድሆታት ንምግልጋል ኣማራጺታት ንምፍጣር እምበኣር እዩ እስላማዊ መፍትሒታት ሰባት እናዓሰልዎን እናተቐበልዎን ዝኸዱ። ኩሉ ሰብ እቲ ሽዑ ዝነበረ መንግስቲ ብልሹም መንግስቲ ምንባሩ ሓበራዊ መረዳእታ ነበሮ። እቲ ኩነታት ንኹሉ ሰብ ኣሰንባዲ እዩ ዝነበረ። ስለዚ ምስቲ ኣብ ተመሳሳሊ እዋን ኣብ ሱዳን ዝተኸስተ ብሓደ ገጽ ኣብ ቀቢላታትን እንዳታትን ዝተወደበ ብእስላማዊ መንገድታትን መፍትሒታትን ዝተጸልወ መንግስታዊ ኣገባብ ዝመሳሰል መስርሕ ክምዕብል እንከሎ በቲ ካልእ ገጽ ድማ ሃገር ምምሕዳር ዝሰኣነ ብዘይካ ብልሽውናን ምጥፍፋኣን ቅንጣብ እወታዊ ኣበርክቶ ዘይነበሮ መንግስቲ ኣብ ባይታ ስልጣን ተቆጻጸረ። ንኽልቲኡ ምዕባላታት እሞ ኣብ ሓደ ጥማሮ ኣእቲኻ ተረዳእዮ። ስለዚ መበገስብ ሶማል ዝማዕበለ ኩሉ ሸነኻዊ ጸገማት እዞም ክልተ ረቑሒታት እዮም እቶም ቀንዲ ሱር መሰረቱ። ብተወሳኺ ዓናዊ ተራ ግዳማ ምትእታውን እንተኾነ ከነቃሎ ይንኽእልን። ኣብዚ ናብትን እስላማዊ ጥሩፍነት ብቖንዲ ኸዓ ኣብ ሱዳንን ካልኦት ከባቢታትን ዞባና ጽልዋታቱን ንምስፋሕ ዝንቀሳቐስ ዝነበረ እስላማዊ ሕውነት ነቲ ኣብ ሶማል ዝነበረ ኩነታት ጽቡቕ ገይሩ መዝሚዝዎን ኣጋዲድዎን እዩ። ኣብዚ መዳይ እዚ ክንዛረብ እንተደኣ ኮይንና ኣብ ሶማል ብመገዲ ኣልሸባብ ኣቢልካ ጸልዋታትካ ናይ ምስፍሕፋሕን ሶማል እስላማዊት ሃገር ናይ ምግባርን መደባት ናይ ሎሚ ተርእዮ ዘይኮነ መቐጸልታን ውፅኢትን ነዊሕ እዋን ጸንሐ ታሪኻዊ ኣጀንዳ
እስላማዊ ሕውነት ኣብ ዞባና ምዃኑ ክንግዘብ ንኽእል ብእንዳታትን ቀቢላታትን ዝተኸፋፈለን ግዳይ መሳፍንቲ ኩናት ክኸውን ፀንሕ ሕብረተሰብ ሶማል ኣብ ውሽጡ ዝፀንሑ ማሕበራዊ ፍልልያት ዝያዳ ክጋፋሕ ክስርሐሉ ፀኒሑን ኣሎን ሰሜንን ደቡብን ሃርጌሳን ሞቃዲሾን ፑንትላንድ ጁባላንድ በናዲርላንድ ወዘተ ክዝዛረበሉ ቀሊል ዝመስል ኣብ ባይታ ግን ነቲ ዘይተሓደገ ማሕበራዊ ኣሰላልፋታት ሶማላውያን ዘንፀባርቕ ፍልልያት እዩ ብሓፈሻ ንምዝራብ መስርሕ ምህናፅ ሃገር ሶማል ተቆፂኡ ኢልካ ናብ መደምደምታ ክብፃሕ ይከኣል ብዙሓት ሰባት ንሶማል ከም ውድቕቲ ሃገር ዝገልፅዋ እኳ እንተኾኑ ብኸመይን ስለምንታይን ወዲቓ ግን ክገልፅዋ ኣይክእሉን ልዕሊ ኩሉ ድማ ፀገማት ሶማል ብኸመይ መንገዲ ክፍታሕ ይከኣል ወይ ድማ እንታይ ተበጉሶታት ክውሰድ ይከኣል ኣብ ዝብል ነጥቢ ዓማም መረዳእታ ከቕርቡ ዛጊት ኣይከኣሉን ብኣንጻሩ ኩሎም ሓይልታት እቲ ቀንዲ ሕልሞም ሽግራት ሶማል ኣጋፊሕኻ ቀንዲ ተጠቃሚ ጂኦግራፋዊ ኣቀማምጣን ፀጋታትን ሶማል ንምዃን ዝዓለመ ጥራዩ استراتيجيكاو ጽልዋታቶም ንምስፋሕ ሶማል ከምኡ ኢላ ኣብ ፀገም ክትቅፅል ኣለዋ ሶማል ሎሚ እውን እንተኾነ ውድቕቲ ሃገር እያ ሶማል ብሰንኪ ውሽጣዊ ምፍንጫልን ብልሽውና መሳፍንቲ ኩናትን ናብ ድቕ ዝበለ ገደል እትጸድፍ ዘላ ሃገር እያ እቲ ዝበዝሐ ፀገማታ ድማ ብስም ምስልምና ይሳበብን ዝትግበርን ዘሎ ሶማል ግዳይ ዘይቋርጽ ተርእዮታት ኩናት ዝኾነት ሃገር እያ እዚ ብሓፈሻ ነቲ ዞባዊ ኩነታት ዞባ ቀርና ኣፍሪቃ ይጸልዎ ዶ ብመንጽር ጂኦግራፍ ፖለቲካ ጸጥታን ቁጠባን ክርአ እንከሎ ሶማል ምስቲ ውህብ ኩነታት ብኸመይ ከም ሓንቲ ብቕዕቲ ሃገራት ክትቅፅል ትኽእል ካልኣይ ኣብ ሶማል ዘሎ ተሃዋሲ ኩነታት ኣብ ኬንያ ኢትዮጵያን ጅቡትን እንታይ ጽልዋታት ክፈጥር ይኽእል ወይ እንታይ ጸቕጢ ይህልዎ ነቲ ህሉ ኩነታት ንምርዳእ ዝተወሰነ ተመክሮ ከካፍል ፍቐደለይ ስለምንታይ እዮም ዞም ፀገማት ክሳብ ሕጂ ዘለዉ ብናቲ ኣጠማምታ እቶም ፀገማት ምስ ምምፃእ እቲ ካብ 1991 ክሳዕ 2012 ቀዳማይ ሚኒስተር ኢትዮጵያ ዝነበረ መለስ ዜናዊ እዮም ህይወት ለቢሶም ብቐንዲ ከዓ ኣብ 1994 መለስ ምምፁ ኣቐዲሙ ክሓበረኒ ብሃንደበት ናብ ኣስመራ መፅዩ ንዝኾነ ካልእ ሰብ ዘይረኣኽቦ ሰነድ ውጥን ስርዓት ምምሕዳር ምሳኻ ይህን ምሂን ክበሃሉ መፅእ ዘለኹ ድማ በለኒ ነቲ ሰነድ ንሰዓታት ምስ ኣንበብኮ ዝያዳ ግዜ ክወሃበንን ርእቶታተይ ብሰነድ ደረጃ ክውድብ ከም ዘድልየንን ሓቲተ ደጋጊመ ኣንበብኮ እቲ መለስ ሒዙለይ ዝመፀ ሰነድ ንድፊ ቅዋም ፌደራላዊ ዲሞክራሲያዊት ኢትዮጵያ እዩ ነይሩ ርእቶታተይ ብግልፂ ኣቕረብኩ እዚ ብፍጹም ንኢትዮጵያ ዝኸውን ቅዋም ኣይኮነን ድማ በልኮ ንመለስ ዜናዊ ንምንታይ እዛ ኣማራፂ ተወሲዱ ንምንታይ ከርእቶታተይ ደሊኻ ክብል ድማ ተወከስኮ መለስ ዜናዊ ኣባኻ ልዑል ኣኽብሮ ስለ ዘለኒ ነዚ ንድፊ ሰነድ ምሳኻ ክዘራርበሉ መፅእ ዘለኹ ክብል ብግልፂ መሊሰለይ መሰል ርእሰ ውሳነ ብዝብል ስነ ሞጎት ኣብ ብሄር መሰረት ዝገበረ ትካላውነት ሃኒፅካ ሽዑ ከዓ ፌደራላዊ ዲሞክራሲያዊት ሪፐብሊክ ክትብሎ ንኣይ ቁኑዕ ምርጫ ኮይኑ ይረኣየንን ሳዕቤናቱ ድማ ኣዝዩ ሓደገኛ ክኸውን ክብል ርእቶ ሂበዮ ብመረዳእታኻ ሓቂ ሃይኻ እታ ንኣይ ዘላትን እንኮ ምርጫ ግን ንሳ ጥራያ ኣብዚ ናብትን ብዙሓት ተተኮስቲ ጉዳያት ከም ፈንጂ ብምፅዋት ጥራይ ንኢትዮጵያ ከም ማሓድራን ክቆፃፀራን ዝኽእል ኣብ መወዳእታ ዘስራሐኒ ኮይኑ እንተረኺበዮ ነቲ ፈንጂታት ከም ዘለዎ ክገርፎ እየ ዘየስራሕ እንተ ደኣ ኮይኑ ከዓ ሓንቲ ብሓንቲ ፍንጅሮ ክብል መለሰለይ ኣነ ከዓ እዚ ዕባን ጥራይ ክብሎ ዝኽእል ኣብ ሓንቲ ሃገር ፈንጂታት እናዘርኣካ ብኸምዚ ቅዋማዊ ኣገባብ ሃገር ክትመርሕ ሳዕቤናቱ ብጉባእ ኣይተረዳእኻያን ዘለኻን ክብል ተዛሪበ እየ ንመለስ ንሱ ጥራይ ትኽውንነት ንስኻ ነገራት በቲ ዝወርፀፅ ኣገባባቶም ስለ ትርድኦም እዚ ኣነ ዝብሎ ዘለኹ ብግቡእ ክትርድኦ ከፀግመካ እዩ ግቡእ መረዳእታ ናይ ኢትዮጵያዊ እንተኾነ ኣለካ ክብል ኣይክእልን ኢትዮጵያ ብዘይካ ብኸምዚ ብኻልእ ዝኾነ ዓይነት መንገዲ ክተመሓደር ዘይትኽእል ሃገር ምዃና ክሕብረካ ደሊ ክብል መለሰለይ ሳዕቤናት መደባቱ ኣቐዲመ ተገንዚበ ነይረ ዋጋ ክኸፍል ምዃኑ ከዓ ኣቐዲመ ተረዲእኒ ነይሩ ሎሚ ኣብ ኢትዮጵያ ተፈጢሩ ዘሎ ሽግራት ቀንዲ መበገሲኡ ብሄራዊ ኣተሓሳስባታትን ኣሰላልፋታትን እዩ እዚ ዕንወት እዩ ሰባት ንምንታይ ሕድሕድ ክፋለሱ ትገብር ካብቲ ዘገርም እዚ ዓይነት ኣወዳድባታት ትካላዊ ክኸውን ብዙሕ ተሰሪሕሉ እዩ ሓደ ካብቶም ነዚ ኣብ ምግዳድ ንመለስ ነዚ ዓናዊ ስነ ሓሳብ ኣብ ኢትዮጵያ ከስገድድ ሓያል ተራ ብምፅዋቱ ብቐዳምነት ዝጥቀስ ሓይሊ ከዓ ስርዓት ዋሽንግተን እዩ ኩነታት ካበይ ተበጊሱ ብኸመይ ማዕቢሉ እዚ ሎሚ ብስም ምህናፅ ዲሞክራሲያዊት ኢትዮጵያ ተፈጢሩ ዘሎ ሕማቅ ኩነታት ስለምንታይ ተፈጢሩ ዘብርህ ዝርዝራዊ ጭብጥታት ኣብ ኢድ ኣለኒ እቲ ቀንዲ ጠንቂ ብሄራውነት እዩ
نتي بهراو أتحساسباتك قواماون تكلاون جورمو شعو وصيت كتريخا عالمو بانكن أهجراو مع كان جنزبن نزو خناتات نابزلومو وديقوا زل درجة نمورات كناتات إثيوبيا نمبلشاو جنزبهم حياة لابركتو تساويتيو زنح أسرارحا لروحاتهم بقاومنت بقدام النزجال كوين سلا زرخبو لعلمة أنا أربط نايس اللي أقولت موداد ككباخوت صنيحهم الله أب أواج دالاس ستسوارق نايل علنا زنبالتاتن أب إثيوبيا زلون بزح زمساسل زلو أيو بمسارة أطعامتهم إثيوبيا نمحدار اتزبلت أجباب نصو تراينيرو قلوينتنا نديو ما كسفتنا يو خبلنا نديو يو خلنتنا وتروات تنكب وتروات تدالا عدم كغوسكيس كاس ماسكي كاسالا وترو دلوات حدا مسرح كوينا سكرنا يو أمبار كمرات سكامتنا وترو لنا كسكاس كبرتاتنا من غاز نقرنا سدلي بدلو جاتنا سيات دالويو سيات دالويو كبرتاتنا سلو تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين أبسناتنا بطري أبسناتنا منبار دهر حصاد نفسار بخارينا التقوار تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين وترو لنا كسكاس كبرتاتنا من غاز نقرنا سدلي بدلو جاتنا سيات دالويو سيات دالويو كبرتاتنا سلو تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين انت مالين لومن صباح وانت الخوني زدالة زي جنبه يبلنا ززاني تمالين لومن تمالين الوادينا عقلين قادين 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 تمالين لومن تمالين